እዚ ድምጽ ራዲዮ ኤረና ኤረናይ ክብራት ሰማዕትና ዕለታዊ ዜና እንሆ። ሩሲያ ኣብ ቀይሕ ባሕሪ ተርእዮ ዘላ ተገዳስነት ኣብ ልዕሊ ሰበ ስልጣን ኣሜሪካ ሻቕሎት ፈጢሩ ከም ዘሎ ተገሊጹ። ብፍላይ ምስቲ ኣብ ዩክሬን ዝካየድ ዘሎ ኩናት ተኣሳሲሩ ሩስያ ቁጠባውን ወተሃድራውን ስትራቴጂያዊ ገዳስነት ኣብ ዘለዎ ቀይሕ ባሕሪ ባይታን ተረኺባ ሃገራት ምዕራብ ብሸለልትነት ክርእዮኦ ከም ዘይኮና ኣምባሳደር ኣሜሪካ ኣብ ሱዳን ገሊጹ። ኣምባሳደር ጆን ጎድፍሪ ምስ ጋዜጣ ኣልጣያራብ ዝገበሮ ቓለ መጠይቕ ሱዳን ንሩስያ ብመልክዕ ክራይ ክትህባ ዝመደበት ወተሃድራዊ ወደብ እንተ ተግቢራቶ ካብ ሃገራት ምዕራብ ዝመጻ ግብረ መልሲ ከቢድ ክኸውን ኢሉ። ንሱ ብዝሓለፈ ሳልስቲ ኣብ ዘካየዶ ቓለ መጠይቕ ሩስያ ኣብ ሱዳን ከተካይዶ ዝጽንሐት ዘይሕጋዊ ዕደና ወርቂ ኣቓልቦና ካብ ዝስሕብ ነዊሕ ጌይሩ እዩ ድሕሪ ምባሉ ምቁፅጻር ቀይሕ ባሕሪ ግና ኣብ ትሕቲ ዝኾነ ይኹን ኩነታት ብሩስያ ክካየድ ኣይነፍቅድን ኢና ኢሉ። ሱዳን ሩስያ ወደባታ ክሳብ ኒክሌር ሚሳይል ዝዓጥቃ መራኸብ ከእንግድ ዝኽእል ገማግም ባሕሪ ን25 ዓመታት ብመልክዕ ክራይ ክትህባ ተሰማሚዓያ። እቲ ክራይ ነተወሳኺ 10 ዓመታት እውን ክሕደስ ዝኽእል እዩ። ንግዳውን ጸጥታውን ረብሓታትን ንምሕላው ሃገራት ምዕራብ ቀይሕ ባሕሪ ምስ ዘዋስነን ሃገራት ስምምዕ ብምኽታም ወተሃድራትን ዓስኪረን ይርከባ። ኤርትራ እውን ለፍንቲ ሃገራት ዓረብ ምስቲ ብኢራን ከም ዝድገፍ ዝንገረሉ ሕቲ ናይ የመን ኣብ ዝገብሮኦ ኩናት ኣገልግሎት ንምሃብ ሕቡራት ኢማራት ዓረብ ኣብ ወደብ ዓሰብ ወተሃድራዊ ማዓስከር ክትሃንጽ ፈቒደያ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረዝ ኣብ ትግራይ ዝተኻየደ ደብዳብ ከም ዘጓሃዮ ገሊጹ። ኣፈኛቲ ዋና ጸሓፊ ስቴቨን ዱጃሪክ ካብ ዝሃቦ ቓል እቲ ደብዳብ ብሓፈሽኡ ኸ እቲ ኩናት ኣብ ልዕሊ ሰላማዊ ህዝቢ ጉድኣት ካብ ምውራድ ሓሊፉ ሰላማዊ መፍትሒ ከምጽእ ከም ዘይክእል ክልቲኦም ወገናት ብኣግኡ ክርድኡ ይግባእ ኢሉ። እቲ ደብዳብ ነፈርቲ ብሓይሊ ኣየር ኤርትራ ተፈጺሙ ክብሉ ሰበ ስልጣን ሓይልታት ትግራይ እኳ እንተኸሰሱ መንግስቲ ኢትዮጵያ ብዘውፅኦ መግለጺ ናይቲ ደብዳብ ምሉእ ሓላፍነት ወሲዱ እዩ። ስቴቨን ዱጃሪክ ዞባ ቕን ኣፍሪቃ ተነቃፍን ኣንፈቱ ንምግማት ኣጸጋምን እናኾነ ይመጽእ ኣለዎ ብምባል ኣብ ሰሜን ኢትዮጵያ ኣብ ኩናት ተጸሚዶም ዘለዉ ኩሎም ወገናት ናይ ጽልእን ኩናትን እምበር ንሰላም ዝእንፍት የርእዩ ስለ ዘየለዉ ድሕነት ኣብቲ ዞባ ናይ ዝርከብ ህዝቢ ከም ዘሻቕሎ ገሊጹ። ኩናት ዳግማይ ምቕጻሉ ረድኤት ብግቡእ ከይባጻሕ ዕንቅፋት ፈጢሮ ከም ዘሎ ዝገልጽ ውድብ ሕቡራት ሃገራት ዓቕሙን ኩነታትን ብዝፈቐዶ ንህዝቢ የከፋፍል ምህላዉ ገሊጹ። ከም ኣብነት ካብ ዕለት 15 ክሳብ 21 መስከረም ንልዕሊ 775,000 ህዝቢ ረድኤት ከም ዝተዓደለ እንተኾነ ግና 230,000 ካብኣቶም ካብቲ ዝግባእ ንታሕቲ ሓገዝ ክህብ ከም ዝተገደደ ውድብ ሕቡራት ሃገራት ብተወሳኺ ገሊጹ። ኣብ ክልላት ትግራይ ዓፋርን ኣምሓራን ህጹጽ ረድኤት ክገብር ዝጸንሐ ውድብ ሕቡራት ሃገራት ምስ ኩነታት መደባቱ ብምቅያር ኣብ ህይወት ኣድሕን ተዋፊሩ ምህላው ካብ ሓፈሻዊ ንረድኤት ዝተዋህበ ባጀት ገና 1.6 ቢልዮን ዶላር ጎዲልዎ ምህላውን ይገልጽ። ካብ 1992 ናት ሒዙ ኣብ ልዕሊ ሶማል ጸኒዑ ዝጸንሐ ናይ ኣጽዋር ማዕቀብ ክልዓል መራሕቲ ሶማልን ኢትዮጵያን ጸዊዖም። እቶም መራሕቲ ነዚ ጸውዒት እዚ ዘቕረቡ ፕረዚደንት ሶማል ሓሰን ሼክ ማሕሙድ ናይ ኢትዮጵያ ናይ 2 መዓልቲ ወግዓዊ ዕዶቱ ኣብ ዝዛዘመሉ ኣብ ዝሃቦ ቓል እዩ። መራሕቲ ሶማልን ኢትዮጵያን ኣብ ርክቦም ኣብ ምልውዋጥ ስለያዊ ሓበሬታን ምስልጣን ኣባላት ስለያን ጸጥታን ክጅምሩ ዝሓዘ ዝተፈላለየ ስምምዓት ከም ዝፈረሙ ካብ ቤት ጽሕፈት ቀዳማይ ሚኒስትር ኢትዮጵያ ዝተፈነወ ሓበሬታ ኣመልኪቱ። ናይ ሓባር ጸላኢ ዝበልዎ ጥሩፍ ጉጅለ ኣሸባብ ንምምካት ሶማል ቀዋሚ ሰራዊታ ብግቡእ ክዓት ጥቕመታን ብባይቶ ጸጥታ ኣብ ልዕሊ ሶማል ጸኒዑ ዘሎ ማዕቀብ ክልዓል ኣገዳሲ ምዃኑ እቶም መራሕቲ ገሊጾም። እንተኾነ እቲ ማዕቀብ ክልዓል ፈለማ መንግስቲ ሶማል ድልዱል ቅርጽን ኣቃውማን ዘለዎ ሰራዊት ክሃንጽ ኣለዎ እንተዘይኮይኑ ከበድቲ ኣጽዋር ኣብ ኢዳ ሸባብ እንተወዲቖም ዝዓበየ ጉድኣት ከምጽእ ይኽእል እዩ ክብሉ ዲፕሎማስያውን ምንጭታት ሻቕሎቶም ይገልጹ። ንጉዳይ ፈለግ ናይል ብዝምልከት ሶማል ኣብ ጎኒ ግብፂ ምውጋና ኣብ መንጎ ኢትዮጵያን ሶማልን ዝሕቱል ዲፕሎማስያዊ ወጥረ ሰፊኑ ከም ዝጸንሐ ዝገልጹ ተዓዘብቲ እዚ ኣብ መንጎ ዘን ክልተ ሃገራት ተገይሩ ዘሎ ናይ ምትሕጋዝ ስምምዕ ሓድሽ ምዕራፍ ክኸፍት ተስፋ ኣንቢሮምሉ ኣለዉ። ኣብቲ ስምምዕ ምትእታዊ ምዕራባውያን ሃገራት ንምውጋድ ሃገራት ቲ ዞባ ሓበራዊ ናይ ጸጥታ ስምምዕን ምትሕጋዝን ከም ዘድልየን ተራዳድዮም።
هاگرات معراب نربحتاتن اما اكيلن زغبرو متتاو نو سانيتاتنا زنا اسيو زبل قدامي منسر ايتيبيا متحقاز مرحتا هاگرات قرنا افريقا بعتوب كسرحلو تصويعوم اب ايرترا سلطنو كبابي حموش تشيح من نسيات سومال نابها قروم كملسو كاب سفلالوي مرحتا هاگرات حقز زحات تزلو بريزيدنت سومال حسن شيخ محمود ابزي مسنا ايتيبيا مزنو زكايدو ركب تلاعيلو نمن باروز انفت حبريتا زاقيت ايتو هابن كورات سمعتنا نايلو ميزينا أبزي تزازي ملو زغطل تحسنا بيوناتان هم تزدالو نايمة زناق عمد بيو مكت تالكم كتقصلو بغبر نعدم راديو إرنا راديو إرنا كاب كتما باريس محلالف في إرتوان غازيت إنياتا زدالو نتا راديو